ሰላም ተኸታተልቲ ማኪ ሚድያ ንለማዓንቲ ሕፅር ዝበለትን መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበለኹ ክሳብ መወዳእታ ምሳና ጽንሑ ሰናይ ምክትታል ሓደ ዓርከይ ቡን ብሓደ ክንሰቲ ናብ ገዛብ ዝመጸሉ ኮፊልና ብዛዕባ ሕይወት ብዙሕ ኣዋጊዕና ድሕሪ ናይ ነዊሕ ዕላል ግዜ ድማ ዕላልና ቋሪፀ ከም ዝበልክዎ ነዚ ንብረት ናይ ገዛ ሓጻጺበዮ ቀልጢፈ ከምለስ እየ በልክዎ ንሱ ድማ ብኣድናቆት ከም ናይ በራሪ ሮኬት ክትሰርሕ ኢኻ ዝተባሃለ ኣዒንቶ ፍጢጡ ክጥምተኒ ጀመረ ብጣዕሚ ዘሕጉስ ነገር እዩ ንሰበይትኻ ብምሕጋስካ ኣነ ንሰበይተይ ኣዝዩ ሳሕቲ ግዜ እየ ዝሕግዛ ኣብ ዝሓለፈ ሰሙን ናቲ ኮሮድዮ ኣብ ዘፅረኹላ ብፍጹም ኣይመስገነትንን ዋላ እውን ንቐልዓለም እንተኾነ የቕኒለ ይበለትንን ክብል ተዛረበኒ ኣነ ድማ ተመሊሰ ምስኡ ኮፍ ብምባል ከምዚ ኢለ ክገልጸሉ ጀመርኩ ንሰበይተይ ኣይሕግዛን እየ ግደ ሓቂ ሓጊዘይ ኣይፈልጥን ሓገዝ እውን ኣይትደልን እያ በዓል ቤታ ብምዃነይ ኣመና ሕጉስቲ እያ ከም ናይቲን በዓልቲ ቤት ማለት እዩ ኣነ ናይ ገዛ በዓል ቤታን መጻምርታን እየ ስለዚ ኩሉ ዕዮታት ድማ ብማዕረ ክልቴና ንዓዮም እዚ ድማ ሓገዝ ኣይኮነን ሓደ መጻምርቲ ክገብሮ ዘለዎ እዩ ኣብ ጽሬት ገዛ ንሰበይተይ ኣይሕግዛን ኣነ እውን ኣብኡ ይነብር ስለ ዘለኹ ከጽርዮ ድማ ግድን እዩ ምግቢ ምኽሻን እንተኾነ እውን ኣይሕግዛን እየ ካብቲ ዝስራሕ ምግቢ ኣነ እውን ስለ ዝበልዕ ክኽሽን ናይ ግዴታ እዩ ድሕሪ ምግቢ እውን ኩሉ ንብረት መሕጻብ ኣይሕግዛን ኣነ ክሓጽቦ ሙሉእ መሰለለኒ ኣነ እውን ስለ ብዘይ ምሕሳም ስለ ዝበላዕኹ ስለ ዝተመገብኩ ክሓጽቦ መሰለለኒ ቆልዑ ምእላይ እንተኾነ እውን ከምኡ ኣይሕግዛን ኣነ ደቀይ ስለ ዝኾኑ ኣቦ ክኾኖም ድማ ሙሉእ ሓላፍነት ክወስድ ግዴታ እዩ ኣብ ገዛይ ክሕግዛ ኢለ ኣእዳወይ ኣይነስአላን እየ ኣብ ኩሉ ኣካል ናይ ትዕዮ ስለ ዝኾንኩ ድሕሪ ዝኹሉ ንዓርከይ ብትሕትናን ብፍቕርን ከም ዝበልክዎ እታ ናይ መወዳእታ መዓልቲ ንሰበይቱ ገዛ ጸራርያ ክዳውንቲ ሓጺባ ዓራት ነጻጺፋ ቆልዑ ሓጻጺባ ምግቢ ምስ ከሸነት ገዛ ጸራርያ ወዘተ ምስ ወደአት የቕኒለይ ከም ዝበላ ሓተትክዎ ማለት ናይ ብሓቂ ልባዊ ምስጋና ከምዚ ዋው ፍቕረይ ንስኺ ኣዝኺ ክብልጽቲ ኣዝየ ድማ የኽብረክን የፍቅረክን ካብ ልበይ ድማ የምስግነኪ ከም ዝበላ ሓቲተዮ እዚ ከም ሓደ ዘይጠቅም መስሐቅ ነገር ዶ ይረአየካ ትርጉም አልቦ ኮይኑ ዶ ኣሰንቢዱካ ኣብ ሕይወትካ ነታ ኮሮድዮ ምሰጽረኻያ ዓብይ ክብርን ምስጋናን ደስታን ፍናንን ክስምዓካ ካብ ምስጋና ተጸቢኻ ስለምንታይ ግን ብዛዕባኡኸ ክሳዕ ሕጂ ዘይሓሰብካ ምናልባት ናይ ገዛ ዘበለ ኩሉ ስራሕ ናይ ጓል ኣንስተይቲ እዩ ዝብል ሕብረተሰብ ተማሂርካዮ ትኸውን ትኽእል ኢኻ ምናልባት እውን ኢድካ ንኸይትሓውስ ኣብ ዝኾነ ናይ ገዛ ስራሕ ኣእዳውካ ንኸይተንቀሳቐስ ከም ዝውድኡ ተማሂርካ ትኸውን ትኽእል ኢኻ ስለዚ ድማ ከምታ ንስኻ ነታ ኮሮድዮ ሓንቲ መዓልቲ ምስ ሓጸብካያ ምስጋና ክወሃበካ ዝተጸበኻ ንስኻ እውን ንሰበይትኻ ካብ ልብኻ ምስግና ልክዕ ከምኣ ካብ ውሽጥኻ ብተመስጦ ብኣእዳዋ ሒዝካ ከም እሙን ብጻይ ኩነላ እጃምካ ካብ ጸገም ተኻፈል ከም ሓደ ተዓዳሚ ንምሳሕ ንክሕጸብ ንኽድቅስ ንኽጻወት ንጾታዊ ዕግበት ንምርዋይሉ ዝተዓደ መጋሻ ኣይትኹን ኣብ ገዛኻ ከም ገዛኻ ክስምዓካ ኣለዎ ሕብረተሰብ ምቕያር ኣብ ቤትካ እዩ ዝጅምር ንደቅኻ ድማ ነዚ ትምህርቲ እዚ መሃሮም ናይ ብሓቂ
ስምዒት ማሕበረሰብ መንታን ንኽንርድኦ ሰበይትኻ ኣፍቃሪትካን መጻምርትኻ እምበር ጊላኻ ኣይኮነትን ስለዚ ኣመስግና ኣቕራቢ እዮብ ጃምቦ ተራኺት ማግዳ ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእይቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉልና ትኽእሉ ኢኹም ነስ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትርስዕዎ የቐኒልና ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና